ሰላም ዝኸበርኩም ተኸታተልቲ ሳልሞን ኢንተርቴይንመንት፣ ከመይ ትኾኑ? ካብ ሎሚ ዝፍልም ምስ ዝተፈላለዩ ስነ ጥበባውያን ዘላሊ ትሕዝቶ መደብ ሒዝናልኩም ቀሪብና ኣሎና። ሓሬ፣ እንቋዕ ብደሓን መጻኻ ፈለማ። ርእያ ኣቢለካ ንዓኻ ብቆጽሊ ገይረ፣ ብጸለሎ ገይረ ልክዕ የምጽኣካ በዚ ፈሓም ገይረ። ኣብቲ ህይወት ዘይብሉ ሓርነት ሞተ ሰረረ ኣብ ዝብለሉ ዝነበረ እዚ ቃላት እዚ ይዛረብ ነይሩ። እንስሳታት ዘቤት ነበርቲ ምሳና፣ በዓል ድሙ ከልቢ ሓለውቲ ገዛና፣ መቻል እውን ኣሎ ልክዕ ከም ድሙና። ማች እንጀራ፣ ኣየ ማች እንጀራ፣ ብእንግሊሽ እንጀራ፣ ብትግርኛ እንጀራ፣ ኣባባባ፣ ጥሜት ተወዳእና ሳቤላ ብላ ኣለኹ። ብምንታይ መጺእኒ እስኪ? ብጫማይ። ተን ጫማስ ሓቂ እዩ። ካብ ማራ ምስታይ ፑቲን ደን ከምዚ በቃ ኣፍንጫይ ክረኽባንስ ቁሩብ ተሪፎን። ቆርባዕባዕ ኢለን በቃ። ተገዲሰለን ኣይፈልጥ ግን። ሕጂ ብጫማ። እታ ሓንቲ ትባል እንታይ እያ ገይራትካ ኢሎስ። እውይ! ገሪምኒ ድዩ? እቲ ሽማ የፍርሓካ። ንእሽተይ ሽጉጥ ኣብ ዝቕልጽመ ከይህልዋስ ፈሪሐ ኢልካ። ኣንታ፣ ኣንበሳ! ኣንበሳ! ኣብዚ ጽምዋ በረኻ፣ ኣብ ጫካ በረኻ ደኣ ኣይትፈርሕን? ጥሒለ እየ ዘለኹ። ሓጎስ ትዋሳእ ምሳናሲ ገለ። ኣንታ እሞ እንታይ ኣታዊ ኣለኩም፣ እ? ኣንታ ዋላ ሓደ የብልኩም እሞ። ኣንታ ክሳራ ንክሳራ ከይትገብሩና እምበር ንዋሳእ ደኣ ንጸላእና ግን ሓንቲ ይብልኩም ኣለኩም። ገንጺሉ እኮ እዩ። ኖ፣ ኖ፣ እሱስ የብሉን ሓቂ ኣለኻ ኢለ እየ። ናይ ብሓቂ ይብለካ ኣለኹ። ሕራይ፣ ሰላም። ንስኻ ዲኻ ሓርነት? እወ። እንታይ? ትብ! ለኽባጥ! 50,000 ናይዛ ጓል ካብ ኣውቶቡስ፣ ካብ ታክሲ ዲኻ ገለ ትወስዶ? ምስ ፓስፖርታን ገለ መለን። ኣነ፣ እዋ። እወ፣ ንሓለፍ። እዋ። ኣረጋግጹባ መጀመርያ። ኣንቲ፣ መን ሽምካ ሓብቲ? ኣይ፣ ኣይ፣ እ? ንስኻ ኣይወሰድካያን? ንስኻ እንዲኻ እቲ ደራሲ ሓርነት ትበሃል። ዋ፣ ኣንቲ ተጋጊኺ ኣለኺ። ዋ፣ ወይ ንሱ ይኮነን ግዲ። ኣነ ደኣ መን ዲኻ እስኻ? ኣነ፣ እወ፣ ሓርነት ወረድ። እው ካልእ ሰብ እንዲ መሲልኒ። ብሽም ደራሲ ኢለ፣ ሶሪ፣ ኣይተሓዘለይ። ንሱ ይኮነን። እዚኣ ናይ ብሓቂ ዘጋጠመትኒ። ናይ ብሓቂ ዘጋጠመትኒ። ናይስ፣ ናይስ፣ ሓሪ።